እዚ መደብ ሓንቲ ዓለም እዩ። ኣብዚ መደብ ብፍሉጥ ጸሓፋይ መምህር ኣማኑኤል ሳህለ ዝተጻሕፉ ጽሑፋት እናባኹም ነቕርበሉ ሰሙናዊ መደብ እዩ። ክቡራት ተኸታተልትና፣ ነዚ መደብ ንምክትታል ወትሩ ሰንበት ናይ ንግሆ ሰዓት 11 ቅድሚ ቀትሪ ቆጸራኹም ምስ ሃርሞኒ ሜድያ ይኹን። ኣቕራቢ እዚ መደብ ንያት ሚካኤል እየ። ሰናይ ምክትታል። ፍልስፍናዊ ዋዛ። ኣገዳሲ ሃገራዊ ምኽሪ ካብ ሰራቒ። ስርቂ እቲ ፈላሚ ናይ ወዲ ሰብ ሞያ እዩ እንተበልና ምግናን ኣይኮነን። ግን ጎነጽን ቅትለትን ማእሰርትን ስለ ዝበዝሖ ኣብ ቅድሚ ሕጊ ድማ ደው ክብል ስለ ዘይከኣለ ሞያ ምዃኑ ኣቋሪጹ ብኻልእ መንገዲ ክነጥፍ ጀሚሩ። ገለ ሰባት ንንግዲ ከም ብተዘዋዋሪ መንገዲ ዝካየድ ስርቂ ይብልዎ። ብገለ ወገናቱ ሓቃቶም እዮም፣ ግን ጎነጽን ማህረምትን ቅትለትን ስለ ዘይብሉ ዝሓሸ ስርቂ እዩ ክንብሎ ንኽእል። ከምዚ ክብል ከለኹ ንንግዲ ብኣልማማ ኣይኮንኩን ዝወቅስ ዘለኹ። ምናልባት 10 ሚእታዊት ንግዲ ጥራይ ከም ሕጋዊ ስርቂ ክንርእዮ ንኽእል ኢና። ካብ ገለ ሃገራት ኤሽያ ናይ ኣፍሪቃ ዝሽየጥ ኣቑሑ እንተርኢና ብሓቂ ንግድን ስርቅን ፍልልዩ ምጠፍኣና ነይሩ። ኣብ ሰዓት እትሓርር ላምፓዲና፣ ሓርጭ ዝመልአ ከኒና፣ ጸጉርኻ ዝመልጥ ሻምፖ ወዘተ። በዝን ክንድዝን ኣፍሪቃ ብሚልዮናት ኣቃርሽ ክትዝመት ትረአ ኣላ። ዝኾነ ኮይኑ ናብቲ ቀንዲ ኣርእስተይ ክኣቱ፣ ንሱ ድማ ክንደይ ደፋራት ሰረቕቲ ከም ዘለዉ ንምግላጽ እዩ። ሓደ ህቡብ ሰራቒ በቲ ዳርጋ መዓልታዊ ዝሰርቆ ንኣሽቱ ነገራት ናብ እንዳ ዳኛን ናብ ቤት ማእሰርትን ምምልላስ ለሚድዎ ነበረ። እቲ ዝሰርቆ ዝነበረ ነገራት ንኣሽቱ ብምዃኑ ሓደ ክልተ መዓልታት ተኣሲሩ ይወጽእ። ኣዝማዱ ድማ ይወሓስዎ ወይ ካሕሳ ይኸፍልሉ ነበሩ። በዚ ዝሰልከየ ናይታ ንእሽቶ ዓዲ ዳኛ ከምዚ ብምባል ነቲ ሰራቒ ይውከሶ። ስማዕ እስከ፣ ንዓኻ ብምርኣይ እኮ ደኺመ፣ መዓልቲ መዓልቲ ዲኻ ትሰርቕ? ኣይትደክምን ዲኻ? ኣይስልችወካን ድዩ? ካን ዕረፍቲ ዘይብሉ ስርቅን ፍግርን? ሽዑ እቲ ሰራቒ ኣፍ ልቡ ነፊሑ ከምዚ ክብል መለሸ። ክቡር ዳኛ፣ ብሓቂ ኣብ ሰሳልስቲ ክመጸኩም ከለኹ ከም እትጸልኡኒ ክግምት እኽእል እየ። ኣይተዕርፍን ዲኻ ምባልኩም እውን ኣይተጋገኹምን። ይኹን እምበር ኩሉ ሰብ ከማይ ከይሰልችዎ ደኺመ ከይበለ ከይተሓለለ እንተ ደኣ ዝሰርሕ ነይሩ ሃገርና ኣበይ ምበጽሐት ነይራ ኢልዎ ይበሃል።